ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መራሕቲ ኦርቶዶክሳዊት ቤተ ክርስቲያን ኢትዮጵያ ዕርቂ ምግባሮም ምግላጹ፣ ኣብ ትግራይ ብዛዕባ ክቐውም ዝሕሰብ ዘሎ ግዜያዊ መንግስቲ ዝወፀ ሓበሬታ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ኣዲስ ኣበባ ምእታዉ፣ ኣብ ኢትዮጵያ ኣብ ከተማ ወልቀጠ ሰላማዊ ሰልፊ ኣብ ልዕሊ ዘካየዱ ተኹሲ ምኽፋቱ፣ ኣብ ሶርያን ቱርክን ምንቅጥቃጥ ምድሪ ካብ ዘጋጥም ድሕሪ ትሽዓተ መዓልታት ሰባት ብህይወት ተረኺቦም ምህላዎምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ኣዲስ ኣበባ ኢትዮጵያ ኣትዩ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ናብ ኢትዮጵያ ኣዲስ ኣበባ መጺኡ ዘሎ ኣብቲ ኣብ ዝቐረበ መዓልታት ዝካየድ ኣኼባ ሕብረት ኣፍሪቃ ንምስታፍ ምዃኑ ተገሊጹ። ዑስማን ሳልሕ ናብ ኢትዮጵያ ኣብ ዝኣተወሉ እዋን ብደረጃ ሚኒስተር ኣብ ሚኒስትሪ ወጻኢ ጉዳያት ኢትዮጵያ እትሰርሕ ኣምባሳደር ብርቱካን ኣያኖ ተቐቢላቶ። ኣብ ኢትዮጵያ ክልል ደቡብ ዞባ ጉራጌ ከተማ ወልቀጤ ንኣዋርሕ ብዘጋጠመ ጸገም ማይ ተቃውሞም ንዘስምዑ ሰባት ሓይልታት ጸጥታ ተኹሲ ስለ ዝኸፈትሎም ሰባት ከም ዝሞቱን ከም ዝቆሰሉን ነበርቲ ሓቢሮም። ኣብታ ከተማ ዘሎ ጸገም ማይ ካብ ነዊሕ እዋን ዝጸንሐ ኮይኑ፣ እቶም ተቃውሞ ዘለዓዓሉ መንእሰያት ድማ ንግሆ ናብ ቤት ጽሕፈት ምሕደራ ልምዓት እታ ከተማ እንዳኸዱ እንከለዉ እዮም ብሓይልታት ጸጥታ ተኹሲ ተኸፊትሎም። ንማዕከን ዜና ቢቢሲ ካብ ዘዘራረቡ ነበርቲ እታ ከተማ ክሳብ ሰለስተ ሰባት ህይወቶም ክስእኑ እንከለዉ፣ ካልኦት ሓሙሽተ መንእሰያት ድማ ቆሲሎም ኣብ ኣዝዩ ሰካፊ ኩነታት ከም ዘለዉ ሓቢሮም። ሽሙ ክግለጽ ዘይደለየ ሓደ ናይ ዓይኒ ምስክር ኣብቲ ሰልፊ ዝተረኽቡ ነበርቲ እታ ከተማ ማይ ሃቡና ብምባል ኣብ ቤት ጽሕፈት ምሕደራ ልምዓት ማይ ከተማ ወልቀጠ ሰላማዊ ጠለቦም የልዕሉ ኣብ ዝነበሩ እዋን እቲ ተኹሲ ከም ዘጋጠሞም ሓቢሩ። ካልኦት ናይ ዓይኒ መሰኻኽር ከኣ እቲ ሰልፊ ሰላማዊ ምንባሩ ክጠቕሱ እንከለዉ፣ ብዘይፈለጥዎ ምኽንያት ሓይልታት ጸጥታ ተኹሲ ከፊቶምልና ክብሉ ገሊጾም። ተኹሲ ዝተኸፍተሉ ምኽንያት ድማ እዚ እዩ ክብልዎ ከም ዘይክእሉ ሓቢሮም ኣለዉ። ካልእ ናይ ዓይኒ ምስክር ብተወሳኺ እቲ ተኹሲ ኣብ ዝጀመረሉ እዋን ሃዲሙ እኳ እንተነበረ፣ ዝተጎድኡን ዝሞቱን ሰባት ከም ዝነበሩ ንማዕከን ዜና ቢቢሲ ኣረጋጊጹ ኣሎ። ማዕከን ዜና ቢቢሲ ብዛዕባ እቲ ኣብ ከተማ ወልቀጠ ዘሎ ኩነታትን ጉድኣትን ካብ ክልል ደቡብን ምምሕዳር ዞባ ጉራጌን መብርሂ ንምርካብ ዝገበሮ ፈተነ ከም ዘይተዓወተ ሓቢሩ። ኣብ ገማግም ባሕሪ ሊብያ ብዘጋጠመ ምጥሓል ጃልባ ብውሕዱ 73 ስደተኛታት ህይወቶም ስኢኖም። ኣብ ገማግም ባሕሪ ሊብያ ብዘጋጠመ ሓደጋ ጃልባ ብውሕዱ 73 ስደተኛታት ከም ዝሞቱ ኣህጉራዊ ውድብ ስደተኛታት ወይ IOM ገሊጹ ኣሎ። ካብቲ ትማሊ ሰሉስ ኣብ ገማግም ባሕሪ ሊብያ ዘጋጠመ ሓደጋ ሸውዓተ ሰባት ብህይወት ከም ዝደሓኑ እቲ ትካል ሓቢሩ። እቶም ኣብ ሕማቕ ኩነታት ዝርከቡ ካብቲ ሓደጋ ድሒኖም ዝተመልሱ ሸውዓተ ሰባት ኣብዚ እዋን እዚ ኣብ ሆስፒታል ይእለዉ ከም ዘለዉ እቲ ሓበሬታ ይጠቅስ። ካብቶም ብሓደጋ ዝጠሓሉ 73 ግዳያት ክሳብ ሕጂ 11 ሬሳታት ጥራይ እዮም ተረኺቦም ዘለዉ። እታ ትማሊ 14 ለካቲት ካብ ቃስር ኣልካኣር ዝተባህለ ቦታ ዝተበገሰት ጃልባ ኣስታት 80 ናብ ኤውሮጳ ዝሰግሩ ዝነበሩ ስደተኛታት ጽዒና ዝነበረት እያ። ኮሚቴ ምጥያስ ግዜያዊ መንግስቲ ትግራይ ሎሚ 15 ለካቲት 2022 ኣብ ዝሃቦ መግለጺ፣ ኣብ ቀረባ እዋን ኣብቲ ክልል ግዜያዊ መንግስቲ ዕላዊ ከም ዝኸውን ኣመልኪቱ። እቲ ኮሚቴ ኣብ ዙርያ ምጥያስ ግዜያዊ መንግስቲ ትግራይ ምስ መንግስቲ ፌደራል ኣብ ጽቡቕ ምርድዳእ ከም ዝተበጽሐ ንቴሌቪዥን ትግራይ ኣብ ዝሃቦ መግለጺ ሓቢሩ። እቲ ዝተጣየሰ መንግስቲ ተልእኾኡ እንታይ እዩ፣ ዝተፈላለዩ ኣካላትን ሰልፍታትን ብኸመይ ክሳተፉ ከም ዝኽእሉን ካልኦት ነጥብታትን ብዝምልከት ኣብዚ ሰሙን ምስ ኣብ ውሽጢ ዓድን ኣብ ወጻኢን ዝነብሩ ተወለድቲ ትግራይ ናይ ምምኽኻር መደብ ክግበር ከም ዝኾነ እውን ኣፍሊጡ ኣሎ። እቲ ኮሚቴ ኣዛዚ ሓይልታት ትግራይ ጀነራል ታደሰ ወረደን ሙሉእ ወርቀ ኪዳነ ማርያምን ዝርከቦም ትሽዓተ ኣባላት ዝሓዘ ኮይኑ፣ ሰለስተ ካብ ኣባላት ሰራዊት፣ ሰለስተ ካብ ኣባላት ህወሓትን ከምኡውን ሰለስተ ካብ ምሁራውን ሲቪላውያን ማሕበረሰብ የጠቓልል። እቶም ኣባላት ኮሚቴ እቲ ዕላዊ ዝኸውን ግዜያዊ መንግስቲ ንህዝቢ ትግራይ ከም ዝረብሕ ገይሮም ክሰርሑ ዝግብኦም ምዃኑ ኣብ ምርድዳእ ከም ዝበጽሑ ሙሉእ ወርቀ ኪዳነ ማርያም ገሊጹ ኣሎ። ንጠለብ ለውጢ ህዝቢ ትግራይ መልሲ ንምሃብ ግዜያዊ መንግስቲ ንምጥያስ ይሰርሑ ከም ዘለዉ ዝሓበረ ሙሉእ ወርቅ፣ ኣብ ታሪኽና ርኢናዮ ዘይንፈልጥ ዕንወት ኣጋጢሙ እዩ፣ ግን ወዲቕካ ኣይትተርፍን፣ ወዲቕካ ተመሊስካ ክትለዓል ኣለካ ኢሉ። ብመሰረት ስምምዕ ሰላም ፕሪቶርያን ናይሮብን እውን ህወሓት ንካልኦት ሓይልታት ዘሳትፍ ግዜያዊ ክልላዊ ምምሕዳር ከቕውም ተሰማሚዑ ምንባሩ ይፍለጥ። መንግስቲ ኢትዮጵያ እውን ናይቲ ክልል ባጀት ንምሃብ ምቋም ግዜያዊ ክልላዊ መንግስቲ ከም ቅድመ ኩነት ከም ዘቕረቦ መራሕቲ ትግራይ ተዛሪቦም ነይሮም እዮም። እቲ ኮሚቴ ንኹሉ ብዘሳትፍ ግልጽን ዴሞክራሲያዊ ብዝኾነ ኣገባብን ግዜያዊ መንግስቲ ንምጥያስ ይሰርሕ ከም ዘሎ እውን ሓቢሩ ኣሎ። ጀነራል ታደሰ ወረደ 100 ሚእታዊት ዘይክኸውን ክኸውን ይኽእል እዩ፣ ግን መብዛሕትኡ ትግራዋይ ዝድግፎ ክኸውን ክንጽዕር ኢና ኢሉ። ብተወሳኺ እቲ ኣብ ቀረባ እዋን ዕላዊ ክኸውን ትጽቢት ዝግበረሉ ግዝያዊ መንግስቲ ብኻልእ መንገዲ ዝጽሎ ከም ዘይከውን ኣመልኪቱ ኣሎ። ቅድሚ ሒደት ኣዋርሕ ፈደራል መንግስቲ ኢትዮጵያን ትግራይን እቲ ደማዊ ኲናት ንምቁራጽ ብመንግስቲ ፈደራል ኣብ ትግራይ ዝተቋረጹ ህዝባዊ ኣገልግሎታት ናብ ንቡር ንምምላስ፣ ሰብኣዊ ረድኤት ንምብጻሕን ግዝኣታዊ ሓድነት ኢትዮጵያን ሕገ መንግስቲ ንምኽባርን ዝዓለመ ታሪኻዊ ስምምዕ ምኽታሞም ይዝከር። እቲ ኣብ ፕሪቶርያን ኣብ ናይሮብን ዝተፈጸመ ውዕል፣ ሓይልታት ትግራይ ከበድቲ ኣጽዋራቶም ከረክቡ እንከለዉ፣ ካብ ሰራዊት ፈደራል ኢትዮጵያ ወጻኢ ዝኾኑ ሓይልታት ድማ ካብቲ ክልል ጠቕሊሎም ክወጹ ከም ዘለዎም እዩ ዝእዝዝ። ኣብ መንጎ ጳጳሳት ኦርቶዶክሳዊት ቤተ ክርስቲያን ኢትዮጵያ ተፈጢሩ ዝጸንሐ ምክፍፋል ብዕርቂ ከም ዝተፈትሐ ተገሊጹ። ብሲኖዶስ ተወጊዞም ናይ ባዕሎም ሓድሽ ሲኖዶስ ክሳብ ምምስራት በጺሖም ዝነበሩ ሰለስተ ጳጳሳት ብመንጎኝነትን ኣተዓራቕነትን ቀዳማይ ሚኒስትር ኣብይ ኣሕመድ ድሕሪ ዝተኻየደ ልዝብ ናብታ ቤተ ክርስቲያን ተመሊሶም ኣለዉ። ሲኖዶስ እታ ቤተ ክርስቲያን ሎሚ ኣማሲኡ ኣብ ዘውፅኦ መግለጺ፣ እቲ ተፈጢሩ ዝነበረ ውሽጣዊ ጸገም ብመሰረት ስርዓትን ቀኖናን እታ ቤተ ክርስቲያን ከም እተፈትሐ ብወግዒ ኣፍሊጡ ኣሎ። ቅድስቲ ቤተ ክርስቲያን ሰለስቲኦም ኣቦታት ብምምላሶም ንእግዚኣብሔር ተመስገን ክብሉ ኣካያዲ ቤተ ክህነት ኣቡነ ኣብርሃም ኣብ ዝሃብዎ መብርሂ ተዛሪቦም። ሕጂ እቲ ጸገም ተፈቲሑ እዩ፣ ንድሕሪ ሕጂ እውን ልኡላውነትን ሓድነትን ናይታ ቤተ ክርስቲያን ተሓልዩ ክርስቶስ ክሳብ ዝመጽእ ብሓድነታን ልኡላውነታን ክትነብር እያ ክብል ሲኖዶስ ኣብ ዘውፅኦ መግለጺ ሓቢሩ ኣሎ። እቲ ምስሓብ ቅድሚ ሒደት ሳምንታት ሰለስተ ጳጳሳት ካብ ሲኖዶስ ወጻኢ ብኢደ ዋኒኖም ልዕሊ 20 ጳጳሳት ድሕሪ ምሻሞም እዩ ተጀሚሩ። ነቶም ጳጳሳትን ዝሸምዎም ኤጲስቆጶሳትን ዝተቃወመ እቲ ሲኖዶስ ኣብቲ ምምቓል ኢድ መንግስቲ ኣለዎ ክብል ከሲሱ ነይሩ። ብሰንኩ እቲ ኩነታት ኣብቲ ሃገር ዓቢ ጸጥታዊ ስግኣት ኣሕዲሩ እዩ ጸኒሑ። እታ ቤተ ክርስቲያን ተቃውሞኣ ንምግላጽ ኣመንታ ሰፊሕ ሰላማዊ ሰልፊ ከካይዱ ጸዊዓ እኳ እንተነበረት፣ ምስ ቀዳማይ ሚኒስትር ኣብይ ኣሕመድ ድሕሪ ዘካየደቶ ልዝብ ግና ኣወንዚፋታ እያ። ሰብ መዚ ጸጥታ ንዝሃብዎ መጠንቀቕታ ብምንጻግ ድማ በብደረጃኡ ዝካየድ ሰላማዊ ተቃውሞ ከም እተካይድ ኣጠንቂቓ ነይራ። ክሳብ ሓዲኡ ዝኸውን ግን ኩሎም ኣመንታ ጸሊም ተኸዲኖም ብጸሎት ተቃውሞም ከካይዱ ኣዚዛ ነይራ እያ። እቶም ተፈልዮም ዝጸንሑ ጳጳሳት ቋንቋ ኦሮሞ ይኹን ካልእ ቋንቋታት ማለት ካብ ኣምሓርኛን ትግርኛን ወጻኢ ዝዛረቡ ሰዓብቲ ብቋንቋኦም ከይግልገሉ ደሪታ ብምባል እዮም ክነቕፉ ጸኒሖም። እታ ቤተ ክርስቲያን ግን ብቋንቋ ኦሮሞ ኣገልግሎት ከም እትህብ እያ እትምጉት። ኣብ መወዳእታ ወርሒ ጥሪ እቶም ሰለስተ ጳጳሳት ካብ ከተማ ኣዲስ ኣበባ ወጻኢ ኣብ ዝተኻየደ ስነ ስርዓት ብዘይ ኣፍልጦ ፓትርያርክ ኣቡነ ማትያስን ቅዱስ ሲኖዶስን 26 ኤጲስቆጶሳት ከም ዝተሸሙ ይዝከር። ሰብ መዚ መንግስቲ ኢትዮጵያ እቶም መራሕቲ ሃይማኖት ኣብ ውሽጦም ተፈጢሩ ዝነበረ ምፍልላይ ብልዝብ ምፍትሖም ንህዝብን ሃገርን ኣብነት እዩ ክብሉ ዘለዎም ናእዳ ገሊጾም ኣለዉ። ብተወሳኺ ቀዳማይ ሚኒስትር ኣብይ ኣሕመድ ኩሎም ብሃይማኖቶም ዝተኣስሩ ከም ዝፍትሑ ብምግላጽ፣ ገለ ሰባት ንምጽራይ ተታሒዞም ከም ዘለዉ ከም ዝገለጸሎም ኣካየዲ ቤተ ክህነት ኣቡነ ኣብርሃም ተዛሪቦም። ኣብ ቱርክን ሶርያን ምንቅጥቃጥ ምድሪ ካብ ዘጋጠመ ኣትሒዙ 9 መዓልታት ኣቑጺሩሉ ኣብ ዘሎ እዋን፣ ሰለስተ ደቂ ኣንስትዮን ክልተ ቆልዑን ብህይወት ተረኺቦም ከም ዘለዉ ተሓቢሩ። እዞም ሕጂ ብህይወት ተረኺቦም ዘለዉ ዜጋታት፣ ሰራሕተኛታት ህይወት ኣድሕን ኣብ ቱርኪ ናብ ምጽራግ ከተማ ኣቕኒዖምሉ ኣብ ዘለዉ እዋን እዩ። ኣብ ማሕበራዊ ገጻት ኢንተርኔት ተዘርጊሑ ኣብ ዘሎ ቪድዮ፣ ኣብ ቱርካዊት ከተማ ዳሪስያ ሓደ ወዲ 42 ዓመት ሰብኣይ ድሕሪ 9 መዓልታት ናይቲ ምንቅጥቃጥ ምድሪ ብህይወት ክድሕን እንከሎ፣ ኣብ ኣንታክያ ድማ ሓንቲ ኣደ ምስ ክልተ ደቃ ድሒና ከም ዘላ ተገሊጹ። ብመሰረት ዘሎ ዕላዊ ሓበሬታታት፣ ምንቅጥቃጥ ምድርን ሶርያን ካብ ዘጋጠመ ኣትሒዙ ክሳብ ሕጂ 41,000 ዝበጽሑ ዜጋታት ህይወቶም ስኢኖም ኣለዉ ተባሂሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።